ሕጂ ከፋፊልና ክንሪኦ ምእንቲ፣ መጀመርያ ብግዜ ናይ ቀረባ ብውሕዱ ኣብ ኢትዮጵያ ናይ ዕረያ ወይ ናይ ሪፎርም ተበግሶ ድሕሪ ምጅማሩ፣ ብፍላይ ቀዳማይ ሚኒስተር ኣብይ መግለጺ ብዛዕባ ምስ ኤርትራ ጽቡቕ ዝምድና ምምስራት፣ ፍቕሪ፣ ሰላም፣ ምትሕግጋዝ ዝብል፣ ምናልባት እሱ ንርእሱ ከም መቐይሮ ኢልና ክንሓስቦ ንኽእል ወይ ናይ ግዜ መድረኽ ኢልና ክንሓስቦ ንኽእል። ምኽንያቱ እዚ ሰብ ክጽበዮ ዘይኽእል ወይ ክሓስበሉ ዘይኽእል ዓንዳሪ ዝኾነ መጥቃዕቲ ስለምንታይ? እንታይ እዩ ናብኡ ዘብጽሐ ኢልካ ክሕተት ክኽእል ኣለዎ። ምኽንያቱ ብዕምቆት ክፍለጥ ምእንቲ። እዚ ኣዋጅ እዚ ምስ ተኣወጀ፣ እቲ ህዝባዊ ስምዒት፣ ሓፈሻዊ ስምዒት ዝነበረ ሰላም ኣብ ካልእ መድረኽ ደይቡ ኣሎ፣ ትስፉው መጻኢ ኣሎ፣ ቀሲንና ክንነብር ኢና፣ ኣብ ልምዓት ከምዝን ከምዝን ንገብር ኢና ፈጢሩ እቲ ስምዒት። ቅድሚኡ ምናልባት ኣይነበረን ማለት ኣይኮነን፣ ግን ንሱ ንገዛእ ርእሱ ቀሊል ኣይኮነን። እዚ ብመሰረቱ ንናይ ጃንዳ ወያነ ኣብ ኢትዮጵያ ዝነበረ ጸወታ ከም ዘብቅዐ ዘረጋግጽ እዩ ነይሩ። እዚ ዳሕረይ ምናልባሽ ከም ኣርእስቲ ንበይኑ ክንዛረበሉ ንኽእል ኢና፣ ግን እዚአን 2 ዓመታት እዚኣተን ናይ ምርባጽ ግዜ እየን ነይረን ኣብ ውሽጢ እቲ ጃንዳ። ኣብ መንጎ ኤርትራን ኢትዮጵያን ክፍጠር ንዝኽእል ልዙብ ዝምድናታት፣ ሰላም፣ ምርግጋእ፣ ዞባዊ ጽልውኡ እውን ብዙሕ ጭንቀት ፈጢሩ ናብቲ ጃንዳን ዘራያት ናይ ጃንዳን። ስለዚ በንጻር ናይቲ እተፈጥረ ሃዋሁ ናይ ኲናት ምድላዋት ጀማሚሩ ጥራይ ዘይኮነስ ከጋልብ ጀሚሩ። ናብ ማዕዶ ኮይንና ንዕዘብ። ሕራይ ቀዳማይ ሚኒስተር ኣብይ ነቲ ፍርዳዊ ውሳኔ ተቐቢለዮ ወይ ተቐቢልናዮ፣ ሰላም ነብል ኢና ኢሉ መወዳእታ፣ ኣብ ናይ ሽዑ ናይ ሰነ ናይ መዓልቲ ሰማእታት ከም ዝነበረ መደረ፣ እዚ ሓደ ካብቲ ንጃንዳ ዘየቕሰነ፣ ንገዛእ ርእሱ እቲ ናይ ዶብ ጸወታ ዝበሃል ከም መጣልዒ ወረቐት ሒዙ ክሰርሓሉ ጸኒሑ፣ እዚ ሓደ ዓብዪ ፖለቲካዊ ብድሆ ፈጢሩ። ንሕና ብዙሕ ኣይተሃወኽናሉን። ባድመ ይኹን ካልእ ቦታ ቀስ ኢልና ከነርክበሉ ንኽእል ኢና። እቲ ዝዓበየ ግን ኣብ ኢትዮጵያ ዘሎ ኩነታት ናብ ኣወንታዊ ወይ ናብ እወታዊ መኣዝን ክኸይድ ስለ ዘለዎ፣ ንዕኡ ከነሐይል ክንድግፍ ክንክእል ኣለና። ናይ ዶብ ጉዳይና ስለምንታይ ተፈቲሑ ኣይተፈትሐን፣ ተመልኪቱ ኣይተመልከተን ኢልና ንዛረበሉ እውን ስለ ዘየለ፣ ናይ ሓዋሩ ዘላቒ ሰላም ስለ ዘገድሰና፣ ትዕግስቲ ጌርና ንርኣዮ። ነዚ ሕጂ ተፈጢሩ ዘሎ ሃዋሁ ግን ብንጥፈት ክንድግፎን ክንደፍኣሉን ናህሪ ወሲኽና ክንሰርሕ ጀሚርና። በንጻሩ ግን እዚ ንኹናት ምድላዋትን ፈጺምካ ዕንቅፋታት ምፍጣር ንዝኾነ ክፍጠር ዝኽእል ዝምድና ዘዕንቅፍ ነገራት ምምጻእ መጺኡ። ኣብዚ ሕጂ ኣጋጣሚ እቲ ዝግበር ዝነበረ ወተሃደራዊ ምድላዋት ኣይንከታተሎን ነርና፣ ኣይንፈልጦን ነርና ማለት ኣይኮነን። ብወገን ፈደራል መንግስቲ ናይ ኢትዮጵያ እውን ምክትታል ኣይነበረን ኢልካ ክዝረብ ኣይከኣል ኣይኮነን። ሕጂ ኣነ ሓንቲ ፍጻሜ ቀጻሊ ዝዛረበላ፣ ኣብይ ብዙሕ ጽቡቕ ሓሳባት ብባህጊ የቕርብ። ሕጂ ደሓን ቀስ ኢልና ንርእዮ፣ በብናህና ጠማምታ ንርእዮም ጉዳያት ስለ ዘለዉ፣ ንሕና ብዝተኻእለ መጠን ምስ ሕሉፍ ተመክሮና ህድእ ኢልና ነቶም ኩነታት ክንርእዮም ክንክእል ኣለና እምበር፣ ቁልጡፍ ቁልጡፍ ነገራት ከነብል ኣይንኽእልን። ሕጂ ነቲ ዝምድና ንምድልዳልን ኣብ ባይታ ንዕኡ ጥጡሕ ፋይታ ንምፍጣርን፣ ኣብ ዶብ ናይ ዓሰብ፣ ናይ ደቡብ ማለት እዩ፣ ብወገን ዛላምበሳ፣ ብኦምሓጀር ናይቲ ዶብ ርክባት ምግባር ከሙቆ ክእል እዩ ነቲ ተፈጢሩ ዘሎ ሃዋሁ፣ ድርኺት ከዓ ክውስኸሉ ክእል ብዝብል ነብል። ሕጂ ኣብዩ ቀጻሊ ደብረጽዮን ዘይትረኽቦ፣ ኣነ መንጎኛ እውን ኣይደልየሉን፣ ግን ብዙሕ ዝዕዘቦ ነገራት ስለ ዝነበረ ደሓን ቀስ ኢልና ቅድም ነቲ ሃዋሁ ነጠዓዕሞ እሞ ቀስ ኢልና ነብል ንኽእል ኢና። ምስዚ ኩሉ ግን እቲ ተጻይ ዝኾነ ኣከያይዳን ወተሃደራዊ ምድላዋትን ዘይኮነ መሰረት ዘይብሉ ኣናቋቲ ፕሮፓጋንዳዊ ዘመተታት እናዓበየ ከይዱ። ኣብ ዛላምበሳ ብዙሕ ሸውሃት ኣይነበረንን። እቲ ኩነታት ከታተሎ እስከ ቀስ ኢልና ግዜ ንረኽበሉ ንኸውን ኢልና፣ ግን ኣብ ኦምሓጀር በቲ ናይ ምዕራብ ዶብ ርክብ ግበር እዩ ምስ ተባህለ ናይ መወዳእታ ሰዓት እዩ። ከምዚ ጽባሕ ንራኸብሲ ኣይጥዕመንን እዩ፣ ኣይራኸብን እየ ይብል ነይረስ፣ ሕራይ ደሓን ንራኸብ ንኽእል ኢና ኢልና። ኣብ ኦምሓጀር ንደቂቕ፣ 2 ደቂቕ ዝኸውን ተራኺብና ምስቲ ዝነበረ ድግስ ማለት እዩ። ኣነ ሕጂ ሓንቲ መልእኽቲ ነይራትኒ። እሳ እውን ሰጋእ መጋእ እናበልኩ፣ የድሊ ድዩ ተነገርናዮም፣ ተዘይነገርናዮም፣ ደሓን እምበኣር ምንጋር ትሓይሽ። ደብረጽዮን፣ ንምንታይ ኢኹም ንውግእ ትቃረቡ ትዳለዉ ዘለኹም? ንምንታይ? ኣይትኸውንን እያ። እንታይ ማለት እዩ ትኸውንን እያ? ንውግእ ትዳለዉ ኣለኹም። ንምንታይ? ኣብ ካልእ ጉዳያት ሕጂ ክንዛረብ ኣይንኽእል። ንዓይ ዘምጻትኒ ግን እዚኣ እታ ቀንዲ ጉዳይ። ትም ኢለ ከብደይ ሒዘዮ ከይከይድ ከኣ ክነግረካ ኢለ ኣጋጣሚ ኣብይ ደፍኣሉ ስለ ዝነበረ እውን ኣይትኸውንን እያ። ደሓን እምበኣር ንርኢ፣ ግዜ ንርኢ። ኣነ ሽዓ ካብ ምንታይ እየ ወሲደያ? ከምዚ መልእኽቲ ተመሓላልፍ እሞ መጠንቀቕታ ኣየድልየኩምን እዩ። ወተሃደራዊ ምድላዋት ኣየድልየኩምን እዩ። ንምንታይ? ብደቡብ ተወረርና፣ ፈደራል መጸ፣ ሓደ መጸ፣ ብኤርትራ ከምዚ መጻና እናበልካ ነቲ ህዝቢ ኣብ ናይ ጅሆ ሃዋሁ ናይ ምእታው ጻዕሪ ማዕረ ማዕሪኡ ወተሃደራዊ ምድላዋት ናበይ ኮን ከምርሕ እዩ ከም ዝኣመሰለ ኣተሓሳስባ፣ ደሓን ቀስ ኢልና ንከታተሎ፣ ከምዚ ተኾነ፣ ከምዚ ተኾነ፣ ከምዚ ተኾነ ሲናርዮታት ክጽናዕ ተጀሚሩ። ኣብ መወዳእታ ኣብዚ ሕዳር ዕለት 3 ዝኾነ ሰብ እውን ክሓስቦ ኣይክእልን እዩ። ንታሪኽ ኣነ ብሎ ደልሲ ምስቲ ንከታተሎ ዝነበርና ኣናቋቲ ዝኾነ ዘመተታት ምክያድ፣ ወተሃደራዊ ምድላዋት፣ ኩሉ ተኽእሎታት እንታይ ኮን ክመስል ይኽእል ምእንቲ እቲ ሕጃና ገርና ክንጸንሕ ምእንቲ ንከታተሎ ነርና። ከምዚ ዓይነት ዓንዳሪ መጥቃዕቲ ክግበር ይከኣል እዩ ኢሉ ዝሓስብ ሰብ ነይሩ እንተኢሎምኒ፣ ኣነ ብበየናይ ተኣምር ከምኡ ዓይነት ሲናርዮ ክረኣየካ ይኽእል? ክትኣስቦ ኣይትኽእልን ኢኻ። እቲ ዝነበረ ውጥን ክትሪኦ ተመሊስካ ሕጂ ንድሕሪት ናይ ብሓቂ ዘገርም እዩ። ኣብቲ ኣቀዋውማ ናይቲ ልኡላዊ ኣሃዱታት ወይ ፈደራል ኣሃዱታት ዝበሃል ናይ ክልላት ዝነበረ እሱ ነዊሕ ዛንታ እዩ። ኣብ እቲ ሰሜን እዝ ሓደ 30፣ 32 ሽሕ ዝኸውን ዓቕሚ ሰብ ነይርዎ። ሓደ ሲሶ ካብኡ ተጋሩ እዮም ነይሮም። ሕጂ እቲ ቀዳማይ ፕላን ብዘይካ እቲ ቅድሚኡ እተገብረ፣ ቅድሚኡ ምናልባት ጽቡቕ ተኸታቲልና እንተኾይና፣ ዴሞክራሲያዊ ምርጫታት ተኻይዱ ኣብቲ ክልል ነቲ ፈደራል መንግስቲ ሕጋውነት የብሉን ናይ ምባል ስጉምቲ ተወሲዱ። እዚ ቀዳማይ ውጥን ጸወታ እዩ ክበሃል ይከኣል። ንሱ ተወዲኡ ብዛዕባኡ እተገብረ ጎስጓሳት ብእተፈላለየ መገድታት ኩሉ ሰብ ርእይዎ ናበይ ኮን ክኸይድ እዩ እዩ ነይሩ እቲ ሕቶ። እዚ ሕጂ ነቲ ክውሰድ ተሓስበ መጥቃዕቲ ኣነ ዕብዳን እየ ዝብሎ፣ ንዕኡ መገዲ መጽረጊ እዩ ተገይሩ ነይሩ። ኣብ መወዳእታ ነዚ ናይ ሰሜን ፈደራላዊ እዚ ዝበሃል ከም ግቡእ ልኡላዊ ትካል ኮይኑ ንዶባት ክሕሉን ክከላኸልን ዝግብኦ ዝነበረ፣ ንዕኡ ዝቕተል ቀቲልካ፣ ዝማረኽ ማሪኽካ፣ ተጥፍኦ ወይ ኢዱ ሂቡ ኣሎ ኢልካ ትእውጅ፣ ድሕሪኡ ንኣዲስ ኣበባ ትኸይድ። ንእግሪ መንገድኻ ደሓር ከኣ ተሰለጠካ ከኣ ኣስመራ ዘሎ መንግስቲ ከማን ትቕይር። ከምዚ ዓይነት ዕቡድ ኣተሓሳስባ ሒዝካ ኣብ ኲናት ክትኣቱ፣ መብዛሕትኡ ኲናታት ሚስካልኩሌሽን እዩ። ናይ ምቕማር ጌጋታት ዘምጽኦ ጸገም እዩ። ከምዚ ዓይነት ሚስካልኩሌሽን ክመጽእ ኢልካ ዝሓስብ ነገር ኣይነበረን። ዘገርም ኣነ ታሪኻዊ እየ ዝብሎ። ተቐትለ ተቐቲሉ፣ እቶም ክማርኽዎም ዝኸኣሉ ማሪኾሞም። ኣብ መወዳእታ ግን ውሑድ ዘይኮነ ቁጽሪ ነቲ መጥቃዕቲ መኪቱ ኣብዩ። እታ መቐይሮ ኣብኣ እያ ትመጽእ። ክሳብ ሕጂ ዳርጋ 3 ወርሕን 2 ሰሙን ኣቢልና ገርና ኣለና። ኣብ ውሽጢ እዚ ግዜ ዝመጸ ምዕባሌታት ዝርዝራቱ ሓደ ብሓደ እቶም ኣብኡ ዘለዉ ናይ ሰሜን ፈደራላዊ ኣሃዱታት ኣጸቢቖም ስለ ዝፈልጥዎ ንሳቶም ክዛረቡ ይኽእሉ። ንዓና ግን ከምኡ ዝኣመሰለ ሃንደበት ኣብ ኣእምሮና ኣይነበረን። ከመይ ኢሉ ከም ዝማዕበለ ኣብ ሓጺር ግዜ እውን መዓልቲ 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 ዝመጸ ምናልባት ክዝረበሉ ይከኣል ክኸውን። እዚ ሕጂ ግዜ ተረኺብሉ ዳሕራይ ምናልባት ነዊሕ ፊልምታት ክስርሓሉ ዝኸውን፣ ግን ከምዚ ዓይነት ዕንደራ፣ ከምዚ ዓይነት ዓቕለ ጽበት ናብ ከምዚ ዝኣመሰለ ሚስካልኩሌሽን ኣብጺሑ ክንድዚ ዝኣክል ዕንወት ከውርድ ኣብ ዝኾነ ሰብ ኣእምሮኡ ኣይነበረን። እዚ ብመንጽር ናይዘን 2 ዓመታት፣ ክልተን ገለን ዓመታት ዝኾና ዝመጸ ምዕባሌታት እዩ። ሕጂ ስለምንታይ ኣብ ከምዚ ደረጃ በጺሑ እቲ ኣተሓሳስባ? ስለምንታይ ኣብ ከምዚ ዝኣመሰለ ዓንዳሪ፣ ኣዕናዊ ሕርያ ተኸይዱ ኢልካ ብዙሕ ዝረበሉ ዝከኣል ነገር ኣሎ። ግን ኣብኡ ጥራይ ዝሕጸር ኣይኮነን። ናይ 2 ዓመት ጥራይ ኣይኮነን። ናይ 30 ዓመታት ኢልና ክንዛረብ ንኽእል፣ ምናልባት ኪኖ እውን ክንከይድ ንኽእል ኢና። ግን ሳዕቤን ናይ ኣብ ውሽጢ ዝሓለፈ 30 ዓመታት ዝነበረ ፖለቲካዊ ምዕባሌታት ናይ ኢትዮጵያ እዩ። ሓድሽ ናይ ትማሊ ዝመጸ ኣይኮነን። ክንሪኦ እንተኾይንና፣ ናቱ ፐርስፔክቲቭ ዓሚቑና ክንርድኦ እንተኾይንና፣ ናይዘን 2 ዓመታት ወይ 3 ዓመታት ዝኾነ ምዕባሌታት ጥራይ ኣይኮናን ክንርኢ ንኽእል። ጠንቁ እንታይ እዩ? ምኽንያቱ መወዳእታ ፍታሕ እውን ክንደሊ ስለ ዘለና፣ ነቲ ፍታሕ ኣብ ጠንቅታት ተመራሚርና ክንበጽሖ ስለ ዘለና ናይ ምንታይ ዝመጸ? ኣነ ሕጂ እዚ ኩሉ ትማሊ ዝተፈጸመ ናይ ፈንጂታት ፖለቲካ ዘምጽኦ ጸገም እየ ዝብሎ። ናይ ፈንጂታት ፖለቲካ እንታይ ማለት እዩ? ብዙሕ ግዜ ይዛረበሉ እየ። ኣነ ግን ሰነዳቱ ተመሊሰ ክሪኦ ከለኹ መመሊሱ ዘተሓሳስበኒ እዩ። ቅድሚኡ ናይ 80፣ 70፣ 60፣ 50 ዓመታት ኢልና ክንዛረብ ንኽእል ኢና። ግን ኣብዘን 30 ዓመታት ዝማዕበለ ናይ ጃንዳ ወያነ ዝንቡዕ ኣተሓሳስባ ዘምጽኦ ጸገም እዩ። ብኸመይ ኢልካ፣ ምስቲ ዝነበረና ዝምድና ቀጻሊ ኣብ ምምኽኻር፣ ንሰማማዓሉን ዘይንሰማማዓሉን ጉዳያት እውን ከከም ኣመጻጽኡ ይኸይድ ነይሩ። ግን ሓደ ምስዚ ኩነታት እዚ ኣጋጢምካ ወይ ኣዛሚድካ ክዝረበሉ ዝከኣል፣ ኣነ ኣብ 94 ኣገዳሲ ፍጻሜ ብዙሕ እውን ኣይተዛረብናሉን፣ ግን ኣነ ዝፈልጦን መለስ ዝፈልጦን ማለት እዩ። 94 መጽእ ኣለኹ፣ ጉዳይ ኣለኒ፣ ንዘራረብ ኢልና፣ ሕራይ ተረዳዲእና፣ ጽቡቕ። እንታይ እቲ ጉዳይ? ንሕገ መንግስቲ ወይ ነቲ ስርዓተ መንግስቲ ዝኸውን ንድፊ ናይ ቅዋም ኣዳሊና ኣለና እሞ፣ ቀዳማይ ቅዳሕ እዩ፣ ብዙሕ ሰብ ኣይረኣዮን፣ ርእይቶኻ ክሰምዕ ስለ ዝደሊ፣ ርእይቶኻ ትበኒ ብለኒ። እሞ ምስ ረኣኽዎ፣ እሞ ግዜ ከድልየኒ ሓደ መዓልቲ ብውሕዱ ኣንቢበ፣ ካልኣይ ግዜ ደጊመ፣ ሃይላይት ገይረ፣ እቲ ዘረባ እቲ ምርዳእ ምእንቲ። ነቲ ትሕዝቶ ደጊመ ደጋጊመ ምስ ኣንበብክዎ፣ ናይ ሓደጋ ነገራት ጥራይ ኣብ ሓንጎለይ መጺኡ። ናይ ዓንቀጽ 39 ጥራይ ኣይኮነን። ብምሉእ እቲ ስርዓት ናበይ ክኸይድ ከም ዝኽእል ኣመታት ስለ ዝህብ ተራኺብና። እዚ ንህዝቢ ኢትዮጵያ ዝኸውን ኮንስቲቱሽን ኣይኮነን። ብዝኾነ ይኹን መለክዒ፣ ንዝኾነ ካልእ ሃገር፣ ንዝኾነ ካልእ ህዝቢ ዝኸውን ስታይ ኣይኮነን። ከምዚ ጌርካ ካይዳ ከምኡ ከም ትብል ፈልጥ እየ። ዘይተጸበቕዎ እውን ኣይኮነን። ግን ምስቲ ንመኻኸር ስለ ዘለና ጽቡቕ ኣመስጊነካ፣ ኣነ እውን ጸገም የብልናን። ግን ርእይቶይ ዝብለካ ዘለኹ እዩ። ንዓኻ ከምኡ ከም ዝረኣየካ ኣነ ኣየብለንን እየ። ንዓና ዝጥዕመና ግን እሱ ጥራይ እዩ። ኣብ ኩለን እተን ክልላት ፈንጂ ኣብዚ፣ ኣብቲ ፈንጂ፣ ኣብዚ ፈንጂ፣ ኣብዚ ፈንጂ፣ ኣብዚ ፈንጂ ይገብር። ኩነታት ተኸደ ጽቡቕ፣ ጽቡቕ። ተዘይከደ ኸኣ ንኹለን ሓደ ብሓደ ነባርዐን። ብኸምዚ ዓይነት ቅኒት ናይ ኣእምሮ ሃገር ክትሃንጽ፣ ናይ መንግስቲ ስርዓት ተብል ብኸመይ መንገዲ ክሕሰብ ይከኣል? ሕጂ እቲ ናይ ክልላት መሰረታዊ ፍልስፍናን ኣተሓሳስባን ካብ ሓደ ስርዓት ናይ መንግስቲ ከነምጽእ ኢና ዘይኮነ፣ ብናይቲ ጃንዳ ኣጠማምታ ዝተቐየሰ ወይ ተሰርሐ ስርዓት እዩ ነይሩ። ኣብ ውሽጢ እዚ 25 ዓመታት፣ ካብ 1995 ክሳብ 1920 ክንብል ንኽእል፣ ወይ ክሳብ እዚ እረማት ስጉምቲ ዝመጻሉ፣ ኣየናይ ፖለቲካዊ ባህሊ እዩ ኣብ ኢትዮጵያ ተሃኒጹ ወይ ተኾስኲሱ እንድሕር ኢልና ርኢናዮ፣ ኤትኒክ ጽልኢ፣ ናይ እንዳታት ጽልኢ፣ ኣተፋናኒ ዝኾነ ኣናቋቲ ባህሊ እናኾስኮስካ ነታ ሃገር ዝሓመሰ፣ ኣብ ከምዚ ዝኣመሰለ ሓደጋ ዘውደቐ መበገሲኡ ንሱ እዩ፣ እቲ ኣተሓሳስባ እዩ። ኣብኡ ጥራይ ኣብ 94፣ 95 ዝሕጸር ኣይኮነን፣ ኪንኡ ዝኸይድ እዩ። ንሕና ምናልባት ካብ ዝኾነ ካልእ ወገን ንፈልጦ፣ ካብ ሰብዓታት ጀሚርካ እውን እንታይ እዩ እቲ ኣተሓሳስባታት ናብ ከምዚ ደረጃ ዘምጸ? እዚ ሕጂ ትማሊ ቅድሚ ክልተ ሰለስተ ወርሒ ዝኸውን ኲናት ተጀሚሩ፣ ዓንዳሪ ዝኾነ ስጉምትታት ተወሲዱ፣ ከምዝን ከምዝን ኢልካ ክዝረብ ከኣል፣ እዚ ግን ኣጽቢብካ ምርኣይ እዩ። ብገፊሑ ክረአ ከሎ ግን ጠንቅታቱ ተመሊስና ንድሕሪት ክንምርምሮ ስለ ዘለና፣ ብኡ መጠን ከኣ ፍታሓት ክንረክብ ክንክእል ኣለና። እዚ ዘገርም እዩ፣ ዘስደምም ተርእዮ ርኢና። ድሕሪ እዚ ኩሉ ተመክሮ፣ ድሕሪ እዚ ኩሉ ፈተነ፣ ኣብ ከምዚ ዝኣመሰለ ዕንደራ ዘእቱ ወይ ዝደርኽ ኣተሓሳስባ እንታይ እዩ ተተባሂሉ፣ ኣነ ተመሊስካ ክትሪኦ፣ ኣብ ውሽጢ እዚ 25 ዓመታት ወይ 30 ዓመታት ደማሚርና እንተርኢናዮ፣ ዝተኾስኮሰ ባህሊ እዩ። ሕጂ እቲ ስእሊ እንታይ ይመስል? ኣብ ኢትዮጵያ ብኣጠቓላሊ፣ ናይ ክልል ትግራይ ጥራይ ኣይኮና ንርኢ ዘለና። ማእለያ ዘይብሎም ናይ ብሓቂ ኣሰከፍቲ ዝበሃሉ ባህልታት እዮም ክኹስኮሱ ጸኒሖም። ንሓዋሩ እዚ ከምዚ ዝኣመሰለ ተርእዮታት ክእለ እንድሕር ኮይኑ፣ ብሰላም ክንነብር እንድሕር ኮይና፣ ከም ጎረባብቲ ተኸባቢርና፣ ተሓጋጊዝና ክንነብር እንድሕር ኮይና፣ እዚ ከምዚ ዝኣመሰለ ነገራት ኣይሰርሕን እዩ። የለን። ጠንቅታቱ እዚ እዩ። ሕጂ ምናልባት ናብ ካልእ ገፊሕ ዓውዲ ክወስደና ይኽእል ክኸውን፣ ግን እቲ ትሬንድ ወይ እቲ ፓተርን ኣብ ሶማል ዘሎ ኩነታት፣ ኣብ ዒራቕ ዘሎ ኩነታት፣ ኣብ ሊብያ ዘሎ ኩነታት፣ ኣብ ሌባኖን ዘሎ ኩነታት፣ ኣብ ሱዳን እውን ክኹስኮስ ተፈቲኑ ዝነበረ ኩነታት ሓደ ፓተርን እዩ። ሓደ መገዲ ዝሓዘ እዩ። ኣብ ክላን፣ ኣብ ኤትኒክ፣ ኣብ ብሄር፣ ኣብ ተፈላለየ እንታይ ክትብሎ እተመስረተ ብዎርሎርድስ ዝእዘዝ ናይ ምሕዳር ስርዓት ትፈጥር ሃገር ፋሕፋሕ ተብል ማለት እዩ። ኣብ ጸበብቲ ትሕቲ ሃገራዊ ዝኾኑ ኣከያይዳታት፣ ኣቀዋውማታት ትፍጠር፣ ብኡ ትኹስኩሶ። ነዚ ወኪል ዝኸውን ሓይልታት ኣብ ላዕሊ ይመጽእ። ሓደ ሓደ እዋናት ካባ ናይ ሃይማኖት ተኸድነ ውድባት መጺኡ ነቲ ኩነታት የመሓድሮ። ሃገር ይሕመስ። ሃገር ምስ ተሓመሰ፣ መን መጽእ? ዘይመንግስታውያን ውድባት ናይ ረድኤት ማሕበራት ዝበሃላ መጻ። ናይ ሃገር ትካላት፣ ልኡላዊ ትካላት ናይ ምህናጽ ዕድል የለን። ነዚ ከምዚ ዝኣመሰለ እተሓመሰ፣ መመሊሱ ዝተገማምዐ፣ ኣብ ጽልኢ፣ ኣብ ቅርሕንቲ ዝኣተወ ዘመሓድር ናይ ደገ ኣጀንዳታት ኣሎ። ብኸምኡ ትኸይድ፣ ትኸይድ። ስለዚ እቲ ናይ ኢትዮጵያ ተርእዮ ናይዚ 25 ዓመታት ካብቲ ካልእ እውን ፈሊና ክንሪኦ ክንክእል የብልናን። ካብኡ ፈሊኻ ዝረአ ኣይኮነን፣ ተመሳሳሊ እዩ ከም ፓተርን ተሪኢኻዮ። ንሕና ኸ ካብ መን ንሓይሽ ንሕና ኢልና ክንዛረብ እውን ንኽእል ኢና። ንሕና ግን ብተመክሮ ኢና ሓሊፍናዮ። ተጣራቐመ ተመክሮ እዩ እቲ ህዝቢ ናይዚ ሃገር ተማሂሩ ዝፈጠሮ ኩነታት እዩ። ፍልይ ዝበለ ካብቲ ጸበብቲ ኣተሓሳስባታት ናብ መቓቓሊ ኣናቋቲ ዝኾነ ፖለቲካ ዝኸይድ ከመይ ጌርና ኣብዚ ኩሉ በጺሕና? ንሕና እውን ካብቶም ካልኦት ህዝብታት ተፈለና ኣይኮናን። ናህና ተመክሮ ግን ኣለና። ድሕሪ ካልኣይ ኲናት ዓለም ኣብ ናይ እንግሊዝ ናይ ምምሕዳር ውክልና ኣብ ዝነበረሉ ተፈጥረ ምምቕቓል፣ ነቲ ሃገር ኣብ ክልተ ሰለስተ መቓቒልካ ብሃይማኖት ብተፈላለየ መንገዲ ተገብረ፣ ነቲ ህዝቢ ዓቢ ትምህርቲ ምሂርዎ እዩ። ሰነን ብጀካ ብረታዊ ቃልሲ የወጻጽኣናን እዩ። መሰልና ከነረጋግጽ ተኾይንና እውን ክንቃለስ ክንክእል ኣለና። ሓይሊ ተበይኑልና ብሓይሊ ክንምክቶ ክንክእል ኣለና ተባሂሉ ዝተጀመረሉ ቃልሲ ካብ 60ታት ጀሚርካ ዋላ ቅድሚ 60ታት እውን ክሳብ 81 ዝነበረ ኩነታት ናይቲ ቃልሲ ናይቲ ህዝቢ እውን ርኢና ኢና። ቀዳማይ ክፍሊ፣ ካልኣይ ክፍሊ፣ ሳልሳይ ክፍሊ፣ ራብዓይ ክፍሊ፣ ወገን፣ ኣውራጃ እናበልካ ዝነበረ ፖለቲካ ዓቢ ትምህርቲ ተማሂርናሉ። ብኸምዚ ጌርና ናጽነትናን ልኡላውነትናን ከነረጋግጽ ስለ ዘይንኽእል፣ ኣብ ውሽጢ እቲ ፖለቲካዊ ምዕባሌታት ዝመጸ ተጠራቐመ ተመክሮ እዩ ንዓና ካብ ሓደጋ ድሒኑና ኢልና ክንዛረብ ንኽእል እምበር፣ ካብ ካልኦት ኣብ ከባቢና ኣብ ጎደቦና ዘለዉ ህዝብታት ንፍለየሉ ምኽንያት የለን። ስለዚ ሕጂ እንታይ እዩ? ከምዚ ዝኣመሰለ ነገር ክረአ የብሉን። ዘላቒ ሰላም፣ ዘላቒ ርግኣት ክህልወና ክእል ኣለዎ፣ ክንተሓባበር፣ ክንተሓጋገዝ ኣለና ክንብል ከለና፣ ከምዚ ዝኣመሰለ መርዛም ፖለቲካ፣ መርዛም ባህሊ እናተነዝሐ እንድሕር ከይዱ ሕብረተሰባት፣ ኣብ መወዳእታ ከተዕርዮ ዘሎ ጸገም፣ ክትእርሞ ዘሎ ጸገም ቀሊል ነገር ኣይኮነን። ኣብ ዝሓለፈ ክልተ ሰለስተ ዓመታት ናይ እረማ ስጉምቲ ክውሰድ ኣብ ዝጀመረሉ እዋን ኣብ ኢትዮጵያ ኸኣ ንናይ ሓዋሩ ዘላቒ ርግኣትን ሰላምን ክንድግፎ ክንክእል ኣለና፣ ክንደጋገፍ ክንክእል። ሕርያ ኣይኮነን ወይ ኬር ኣይኮነን፣ ግዴታ እዩ። ምኽንያቱ ናይ ብሓቂ ሰላም፣ ናይ ብሓቂ ርግኣት ክመጽእ እንድሕር ኮይኑ፣ እዚ ኣከያይዳ እዚ ክእረም ክኽእል ኣለዎ። ኣብ ትሕቲ ዝኾነ ይኹን ኩነታት ህዝቢ ኢትዮጵያ ነንሕድሕዱ ክናቖት፣ ብሄራት ነንሕድሕደን ክናቖታ፣ ኣብ ውሽጢ ብሄራት ናይ እንዳታት ምንቋት ክመጽእ በየናይ ተኣምር ክንሓልሞ ንኽእል? ከቕስነና ይኽእል፣ ከምኡ ጌርና ሰላም ከነምጽእ ንኽእል፣ ከምኡ ጌርና ርግኣት ኣይነምጽእን። ቀዋሚ ነባሪ ፖሊሲና ብኡ ኢና ክንሰርሕ ጸኒሕና። እዚ ሕጂ ትማሊ እተረእየ ፍጻሜ ዕብዳን ድብሎ ኣነ ዓቢ ትምህርቲ እዩ። ዓቢ ትምህርቲ ስለ ዝኾነ ነዚ ዝሓለፈ ተመክሮ ናይ ሰለስተን ኣርባዕተ ወርሒ ሓሊፍና ክንከይድ ክንክእል ኣለና። እቲ ጉዳይ ተወዲኡ ኢልና ክንዛረብ ኣይንኽእልን። ምኽንያቱ ሕጂ ተመሊስካ ነቲ ምዕባለ ንገዛእ ርእሱ ንምቕልባሱ ከም ብሓድሽ ትርፍራፍ ናይ ጃንዳ ኣኻኺብካ ኣላሕላሒ ዝኾነ ናይ ኣትሪሽን ኩነታት ፈጢርካ ድሕሪኡ ናብ ጸረ መጥቃዕቲ ክትከይድ ኢኻ ዝብል ናይ ደገ ኣጀንዳታት ይኹን ናይቶም ኣለና ተሪፍና ዝብሉ ዘለዉ እውን ቀጻሊ ጉዳይ ስለ ዝኾነ ንሕና ከም ፍጻሜ ሓደ ብሓደ ዘርዚርና ከነንብቦ ንኽእል ኢና። ካብኡ ግን እንታይ ተማሂርና? ካብ ንዕኡ ዝፈጠረ ሃዋህው እንታይ ተማሂርና? ንመጻኢ ኸ እንታይ ክንገብር ኣለና እዩ እቲ ዋና ሕቶ። ስለዚ ኣነ እዚ ናይ ሕዳር፣ ካብ ሕዳር ነጆ ኣብ ውሽጢ እዚ ሰለስተ ኣዋርሕን ክልተ ሰሙንን ኣቢሉ ዝኸውን ዝመጸ ምዕባሌታት ኣብ ሓቂ ዓቢ ትምህርቲ ተማሂርናሉ ስለ ዘለና ንመጻኢ እንታይ ክንገብር ክንክእል ኣለና ወይ ከመይ ጌርና ንኸይድ እዩ እቲ ሕቶ። ሓደሽቲ ምህዞታት የብልናን፣ ግን ካብ ተመክሮና እተማሃርናዮም መለበሚ ምዕባሌታት ናይ ብሓቂ ንዘላቒ ሰላም፣ ዘላቒ ርግኣት ክንጥቀመሎም ስለ ዘለና፣ ኣናብባና ብዕምቆት መረዳእታና እውን ናብ ንጡፍ ተበግሶታት ዘውስድ ኩነት ከምርሓና ክእል ኣለዎ። ስለዚ እዚኣ ትማሊ ተፈጸመት ፍጻሜ እንታይ ከተምጽእ ትኽእል እንድሕር ኢልና፣ ናይ ኢትዮጵያ ቦታ ኣብዚ ዞባ እዚ ንእሽቶ ኣይኮነን። ሕጂ ሎሚ ዝረኣናዮ ኣይኮነን እዚ ጉዳይ እዚ። ቀደም እውን እንተኾነ ናይ ሶማልያ ሽግር ምስ መጸ ተሓጋጊዝና ዘይንሰርሕ ኢልና ተበገስናሉ እዋናት ሓንቲ መርሓ እያ። ርግኣት ኣብዚ ዞባ ክመጽእ እንተኾይኑ ናይ ብሓቂ ናይ ኢትዮጵያ ቦታ ንርግኣት ዝድግፍን ንርግኣት ዝሕግዝን ክኸውን ክኽእል ኣለዎ። ቅድም ቀዳድም ግን ዘቤታዊ ኩነታት ናይ ኢትዮጵያ ነዚ ሓላፍነታት እዚ፣ ነዚ ግዴታ እዚ ከም ዝስከም ክኸውን ኣለዎ። ንሕና እውን ካብ ካልኦት ህዝብታት ብዝተፈልየ ልዕሊ 80 ዓመታት ተደጋጋሚ ሽግር ዝረኣናሉ ጉዳይ ስለ ዝኾነ፣ ናይ ኢትዮጵያ ቅሳነትን ርግኣትን ካብ ካልኦት ህዝብታት ናይዚ ጎደቦ ዝያዳ ግድሰና። ብኡ መጠን ከኣ ግዴታና፣ ግቡእና ከነበርክት ኣለና ኢልና ንሰርሕ ኣለና ማለት። ስለዚ እቲ መረዳእታ ናይዘን ሰለስተ ዋርሕ ምዕባሌታት ኣግፊሕና ኣብ ዕምቆት ዘለዎ ገዚፍ ስእሊ ከነንብቦ ክንክእል ኣለና ማለት እዩ።